ጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንጢላ። እንታይ ስትረል ትኽፍል? ኣነ እምበር እሾኽ ክጸይረ ኸይድ ኣለኹ። እሾኽ የብለይ፣ ኮኺት የብለይ፣ ማዕረይ ብዕምባባ ይትፈልጠኒ። ዕድለይ ኮይኑ ግን ኣባኻ ወዲቐ ኣለኹ። ኣነ ከ እንታይ ከፊእኪ? ለሰ ኮይነ ዶ ይኮንኩ ዝጸናሕኩ? ለሰ ዶ መፍለስ? ዘይትብላ እያኩም ደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ። ሳምራዊት፣ ንስርዓት ግበሪ፣ ተርፈ ቃና ኣባኻ የውፅኦ። ግን ጀፊዖም እዮም ፀይሮም። ኣማሪረ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር ዓንዱ። ስማዕ እስከ፣ መን እዩ ኸ ንሳምሪ ዝነኣዳ? ኣነ። ውይ! ዘይትፈትሕዮ ብያ በልዮ፣ ፍትሕ ፍታሕ እዩ ፈትስዮ። ዘይትፈትሓ። ኣቱ እዚኦም እኮ ይገድፉኒ። ኣቲ ይቐያይሩና እኮ። ውይ! ሂቴ፣ ኢልካ ክንደይ ክትሓስሚ? ኣነ ብቤተይ ዝመጸኒ ይደልን እየ። ውይ ልበይ! ናይ ዝደለኻ ዶ ኮይኑ? ድኻምን ንጸናና፣ ንሕና ንጽናዕ፣ መትስታንን ንፍቕርወ። ክገርመኩም፣ ኣነ ብተፈጥሮይ ባእሲ ይፈቱን እየ። ከምዚ ኣብ ቅድሚ ደኣ ኮይኑ እምበር ሓቂ ትሓይሽ። ክገርመካ መስፍን፣ ኣደይ ኣብዚ ካምቦቦሎ እንድያ ነይራ። ሕጂ ኣቦይ ካብ ማይ ጨሆት ክመጽእ ከሎ 10 ግዜ ክረኽባ ኣብዚ ደቦይ ዝነበረ ኣቦይ። ንዓ በጃኻ ምዳሓው። ዋ። ዘረባ ደምሲ። ስማዕ እስኪ። መን ሽሙ ኢልካ እቲ ሓድሽ ማናጀር? ማናጀር፣ ሽሙ እኮ ይሓዝናያን እንዲና። ግዳ ደሓን። ከነምጽኦ ኢና ሽሙ ደኣ ከገድሰና፣ ንኽልቴና እኮ ከገድሰና እኳ እዩ። ሰሚዕካ ኣለኻ? ጽባሕ ንግሆ ሽሙን ሽም ኣቦኡን ሒዝካለይ ትመጽእ። ደበኽ ክብል እየ ባዕለይ መስፍን ሓወይ ዝኣምነ እዚኣ። ንፈትሖም ዶ ኣይንፈትሖምን ነፍቅሮም እምበር፣ ንፈትሖም ዶ ኣይንፈትሖምን ንቐርቦም እምበር፣ ንፈትሖም ዶ ኣይንፈትሖምን ንሕቆፎም እምበር፣ ንፈትሖም ዶ ኣይንፈትሖምን ንሓድገሎም።